ዞባ ማእከል ዓሶ ንምቁጽጻር ብምውህሃድ ጨንፈር ሚኒስትሪ ጥዕና፣ መሻርኽቱን ሕብረተሰብን ብዝተኻየደ ጎስጓስን ግብራዊ ስራሕን፣ እቲ ሕማም ብልዕሊ 97 ሚእታዊት ንምቁጽጻሩ ከም ተኻእለ፣ ብምኽንያት ዓለማዊ ቅነ ምጥፋእ ሕማም ዓሶ ብ29 ነሓሰ ኣብ ጻዕዳ ክርስትያን ንኡስ ዞባ በሪኽ ዝተኻየደ ጽምብል ተገሊጹ። ኣብቲ ዝያዳ ስራሕ ንዝያዳ ምቁጽጻር ዓሶ ኣብ ትሕቲ ዝብል ቴማ ዝተኻየደ ጽምብል፣ ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ሓበሬታን ጎስጓስን ኣቶ ሃብተ ገብረመስቀል ኣብ ዘስምዖ ቃል፣ ተርእዮ ሕማም ዓሶ ኣብ ሃገርና ብሓፈሻ፣ ኣብ ዞባ ማእከል ድማ ብፍላይ ብዝለዓለ ደረጃ ንምቁጽጻሩ ተኻኢሉ ከም ዘሎ ብምጥቃስ፣ ምሉእ ብምሉእ ንኽጠፍእ እቲ ሚኒስትሪ ብሰፊሑ ይሰርሓሉ ከም ዘሎ ኣረዲኡ። ዓለማዊ መዓልቲ ዓሶ ኤርትራ ኣብ ምቁጽጻር ሕማም ዓሶ ኣመዝጊባቶ ዘላ ዓወት ብምዕቃብን ነቲ ሕማም ንምጥፋእ ዝካየድ ዘሎ ንኽድንፍዕ ሓላፍነት ተሰክም ዕለት ምዃና ዝጠቐሰ ኣቶ ሃብተ፣ እዚ ንኽሰምር ምልክታት ሕማም ዓሶ ዝተራእዮ ዜጋ ብኣጋ ናብ ትካላት ጥዕና ክኸይድ፣ ተመርሚሩ ሕማሙ ምስ ተነጸረ መድሃኒቱ ብግቡእ ክከታተል፣ ዜጋታት ብመድሃኒት ዝተሰበነ ናምስያ ክጥቀሙ፣ ከምኡ ድማ ኮም ብዝመርሖ ወፈራ ጽሬት መራብሕታቱ ክድፈን ተላብዩ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ምክትታል ሕማም ዓሶ ኣቶ መለስ ገብረየሱስ ብግዲኡ፣ ኤርትራ ሓንቲ ካብተን ኣብ ምቁጽጻር ሕማም ዓሶ ብዘመዝግቦ ዓወት ብቐዳምነት ዝጥቀሳ ሃገራት ክትከውን ምብቅዓ፣ ንውጽኢታውነት ነቲ ዝተሰላሰለ መደባትን ውህደትን ዘጉልሕ ከም ዝኾነ ብምሕባር፣ ናብ ዝተሓተ ደረጅኡ ንምውራዱ ዝያዳ ጻዕሪ ከም ዝሓትት ኣስሚሩሉ። ዓለማዊ ቅነ ምጥፋእ ሕማም ዓሶ ብሃገር ደረጃ ንመበል 16 ግዜኡ ዝተዘከረ ኮይኑ፣ ኣብቲ ኣጋጣሚ ንዝካየድ ዘሎ ንጥፈታት ዘንጸባርቕ ዝተፈላለየ መሰናድኦታት ቀሪቡ። ብማሕበር ሃገራዊ ማሕበር፣ ይቕሬታ፣ ብምትሕብባር ሃገራዊ ማሕበር መንእሰያትን ተምሃሮን ኤርትራ፣ ማእከል ትካላዊ ብቕዓት ኤርትራን ኣብ መሪሕነት ምሕደራን ምኽራዊ ኣገልግሎትን ዘተኮረ ስልጠና ኣብ ንኡሳን ዞባታት ክፍልታት ቤት ጽሕፈት ዞባን ማእከላይ ቤት ጽሕፈትን ዝነጥፉ ሓለፍቲ ተዋሂቡ። ኣብቲ ካብ 17 ክሳብ 26 ነሓሰ ኣብ እምባትካላ ዝተዋህበ ስልጠና፣ ውጥን ማሕበር፣ ምድላው ጸብጻብ፣ ምሕደራ ዓቕሚ ሰብ፣ ስራሕን ምሕደራ ግዜን፣ ምንጭን ኣጠቓቕማ ባጀትን፣ ምክትታልን ምግምጋምን መደባት ስራሕ፣ ኣፈታትሓ ግርጭታትን ካልእን ዛዕባታት ዘጠቓለለ እዩ ነይሩ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ንህሉው ኩነታት ሃገር ኣመልኪቱ ኣብ ዝሃቦ ሰሚናር፣ ምምዕባል መንእሰያት ኣብ ምምዕባልን ምህናጽን ሃገር ዓቢ ተራ ከም ዘለዎ ብምጥቃስ፣ ዝተዋህበ ስልጠና ኣሰር ዝገድፍን ፍረ ዘለዎን ንክኸውንን ኣብ ኣፍራይነትን ኣተሓሳስባን ርኡይ ተዓቃንን ለውጢ ንኸምጽእን ግቡእ መምዘኒ ክዋደደሉ ብምዝኽኻር፣ ሃማማተ ሓድሽ ኣተሓሳስባ ዘለዎ ራኢ ሃገር፣ ህዝብን ህዝባዊ ግንባርን ዘዐውት፣ ሃገራውነት ዝኹስኩስ፣ ከምኡውን ንኹሉ ትሕተ ሃገራዊ ኣተሓሳስባታት ዝቃለስን ዝምክትን ክኸውን ኣለዎ ኢሉ። ካብ ማእከል ትካላዊ ብቕዓት ኤርትራ ኣቶ ታደሰ በየነ ብግዲኡ፣ ዕላማ እቲ ማእከል ውሕሉል ምሕደራ ንምርግጋጽ ምዃኑ ጠቒሱ፣ ሰልጠንቲ በብእዋኑ ክበልሑን ንዝዓጠቕዎ ፍልጠት ብግቡእ ኣብ ተግባር ከውዕሉን ተላብዩ። ወኪል ሰልጠንቲ ድማ ሃማማተ ንዝያዳ ብቕዓት ሓሊኑ፣ ብቕዓት ኣባላቱ ከበርኽ ንዝወሰዶ ተበግሶ ብምምስጋን፣ ውልቃዊ ህይወቶምን ኣፍራይነትን ኣብ ስርሖም ዘዕቢ ብሉጽ ፍልጠት ከም ዝኸሰቡ ኣነጺራ። ኣቦ መንበር ሃማማተ ኣቶ ሳልሕ ኣሕመዲን ንሰልጠንቲ ወረቐት ምስክር ድሕሪ ምዕዳል ኣብ ዘስምዖ ናይ መዕጸዊ ቃል፣ መንእሰይ ቀልጢፉ ናይ ምቕባልን ምትግባርን ዓቕሚ ስለ ዘለዎ፣ ናብ ምሉእ ብቕዓት ክሳብ ዝባጻሕ ናይ ስልጠና መደባት ቀጻሊ ምዃኑ ኣረጋጊጹ። ሃገራዊ ማሕበር መንእሰያትን ተምሃሮን ኤርትራ ከም ኣካል ናይቲ ብቕዓት መንእሰያት ንምህናጽ ዘካየዶ ጻዕርታት፣ ኣብ ዝሓለፈ ወርሒ ኣብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ን600 ኣባላት ዜግነታዊ ትምህርቲ ክህብ እንከሎ፣ ኣብዚ እዋን እዚ ድማ ንመምሃራን ሕመረትን ካድርን ናይ ኣሰልጠንቲ ስልጠና ኣብ ኣስመራ ይህብ ከም ዘሎ ካብ ህዝባዊ ርክባት ናይቲ ማሕበር ዝረኸብናዮ ሓበሬታ የረድእ። ቻይና ኣፍሪቃ ንብርሃን ዓይኒ ዝተባህለ ቻይናዊ ጉጅለ ሓካይም ካብ 26 ነሓሰ ጀሚሩ ኣብ ኤርትራ ንኽልተ ሰሙን ዝቕጽል ናይ ዓይኒ መጥባሕቲ ዓይኒ የካይድ ኣሎ። ሜዲካል ዳይሬክተር ሆስፒታል ብርሃን ዓይኒ ዶክተር ካሕሳይ ፍስሃጽዮን ነቲ መደብ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እቲ ብቻይናዊ ጉጅለ ሓካይም ዝካየድ ዘሎ መደብ ምስ ህሉው ዓለማዊ ጥዕናዊ ምዕባለን ሕክምናዊ መሳርሒታትን ዝተሰነየ ምዃኑ ብምምልካት፣ ኪኖቲ ኣብ ምቅላል ሕማማት ዓይኒ ዘለዎ ኣበርክቶ ንኤርትራውያን ሞያውያን ሕክምና ዓይኒ ተመክሮ ኣብ ምቕሳም ኣገዳስነቱ ዕዙዝ ከም ዝኾነ ገሊጹ። ዶክተር ካሕሳይ ኣስዒቡ፣ በቲ መደብ ልዕሊ 300 ዜጋታት ተጠቀምቲ ክኾኑ መደብ ከም ዘሎ ብምሕባር፣ ነቲ መደብ ንዘሰላስል ዘሎ ቻይናዊ ጉጅለ ሓካይም ሞጊሱ። ዳይሬክተር ናይቲ ጉጅለ ሓካይም ዶክተር ዋንግ ሊዩ ብወገና፣ እቲ ብኤርትራ ጀሚሩ ናብ ካልኦት ሃገራት ኣፍሪቃ ዘስፋሕፍሕ መደብ መቐጸልታ ናይቲ ቻይና ምስ ሃገራት ኣፍሪቃ ከተደንፍዖ እትደሊ ናይ ምትሕግጋዝን ምድግጋፍን ዝምድና ምዃኑ ብምጥቃስ፣ ናይ መድሃኒትን ሕክምናዊ መሳርሒታትን ሓገዛት ድማ ኣካል ናይቲ መደብ ከም ዝኾነ ኣብሪሃ። ካብ ተጠቀምቲ ናይቲ መደብ ኣብ ዝሃብዎ ርእይቶ፣ እቲ ብምትሕብባር መንግስቲ ኤርትራን መንግስቲ ህዝባዊት ሪፓብሊክ ቻይናን ዝተወስደ ተበግሶ ዘለዎም ኣድናቖት ብምግላጽ፣ ንዝተገብረሎም ሕክምናዊ መጥባሕቲ ቅልጡፍ ለውጢ ከም ዘርኣዩ ኣነጺሮም። ንሳቶም ኣስዒቦም፣ እቲ ጉጅለ ሓካይም ንዘካየዶ ዘሎ ሰናይ ተግባርን ሆስፒታል ብርሃን ዓይኒ እቲ መደብ ብጽፈት ንክሰላሰል ንዝገብሮ ዘሎ ንጡፍ ተሳትፎን ኣመስጊኖም። ህጻናት ብኹለንትንኦም ብቑዓት ኮይኖም ብሩህ መጻኢ ንኽህልዎም ኣብ ምእዛኖምን ምምልማሎምን ተራ ሕብረተሰብ ክሕይል ሓላፊ ቤት ጽሕፈት ዕዮን ሰብኣዊ ድሕነትን ኣብ ንኡስ ዞባ ተሰነይ ሓቢሩ። ኣቶ ሳልሕ ዑስማን ምስ ነበርቲ ኣብ ዝገበሮ ርክብ፣ መንግስቲ ድሕነትን መሰልን ህጻናት ንምርግጋጽን ንምውሓስን ትካላት ጥዕና፣ ኣገልግሎት ትምህርትን ካልእ ቀረብ ማሕበራዊ ኣገልግሎታትን ከም ዘዋደደን የዋድድ ከም ዘሎን ብምግላጽ፣ ንዝበለጸ ውጽኢት ኣብ ቀጻሊ ስራሕ ከም ዝርከብ ኣብሪሁ። ስድራ ቤት መሰረት ሕብረተሰብ ስለ ዝኾነት፣ ምኹስኳስ ህጻናት ካብ ስድራ ከም ዝብገስ ብምጥቃስ ድማ፣ ኣብ ከተማ ተሰነይ ዝረአ ብትሕቲ ዕድመ ዝፍጸም ሓደ ዘሰክፍ ተርእዮታት ንምእላይ፣ ተራ ወለድን ካልኦት መሻርኽቲ ኣካላትን ክዓዝዝ ኣዘኻኺሩ። ኣብ ከተማ ዘሎ ጽዑቕ ንግዳዊ ምንቅስቓስ ንህጻናትን ቆልዑን ይጸልዎም ብምህላዉ፣ ብርክት ዝበሉ ትሕቲ ዕድመ ትምህርቲ ብምቁራጽ ናብ ግዝያዊ ሽቕለት ይዋፈሩ ከም ዘለዉ ዝጠቐሰ ኣቶ ሳልሕ፣ ወለዲ ደቆም ብግቡእ ክከታተሉን ናብ መኣዲ ትምህርቲ ክልእኹን ግዴታኦም ምዃኑ ገሊጹ። መርዓ ትሕቲ ዕድመን ምኽንሻብ ደቂ ኣንስትዮን መጻእን ዕቤትን ቆልዑ ዝኾልፍ ስለ ዝኾኑ ክውገዱ ብምዝኻር ድማ፣ ንምግትኡ ተራ ኮም፣ ሃማደአ፣ መራሕቲ ሃይማኖትን ትካላት ጥዕናን ክዓቢ ኣተሓሳሲቡ። ወለዲ ንደቆም ብስነ ምግባር፣ ባህልን ክብርታትን ሕብረተሰቦም ንምኹስኳስ ግዜ ሂቦም ብዕቱብ ክሰርሕሉ ዘዘኻኸረ ኣዛዚ መደበር ፖሊስ ንኡስ ዞባ ተሰነይ ካፒተን ሳልሕ መሓመድ ዓሊ ብወገኑ፣ ምቁጽጻር ገበናትን በደላትን ብዘይ ናይ ህዝቢ ተሳትፎ ብፖሊስ ጥራይ ክዕመም ስለ ዘይከኣል፣ ህዝቢ ምትሕብባሩ ምስ ፖሊስ ክዕዝዝ ኣዘኻኺሩ። ተሳተፍቲ ብጊዶም፣ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ደው ክብል፣ ከምኡውን መሰላት ህጻናት ንምኽባር ካብኦም ዝሕተት ከማልኡ ድሉዋት ምህላዎም ኣረጋጊጾም። ሻምናይ መድረኽ ውድድር ቮልታ ስጳኛ ብ182.5 ኪሎ ሜተር ቀጺሉ ድሕሪ ምውዓሉ፣ ኤርትራዊ ተቐዳዳማይ ክለብ MTN ኪቤካ ናትናኤል ብርሃነ መበል 148 ተርታ ሒዙ ውድድሩ ፈጺሙ። ናትናኤል ብርሃነ ኣብ ውድድር ኣንበሳ ዓቐብ ብ7 ነጥቢ ራብዓይ ደረጃ ብምሓዝ፣ ካብቲ መሪሕነት ጻዕዳ ሰማያዊ ነጠብጣብ ማልያ ሒዙ ዘሎ ስጳኛዊ ዖማር ፍራይል ብ6 ነጥቢ ተፈንቲቱ ኣሎ። ነዚ ኣብ ጎልጎል ዝተዛዘመ መድረኽ ቤልጂማዊ ጃስተን ስቲቨር ካብ ክለብ ትሬክ ክዕወተሉ እንከሎ፣ ብግዜ ዝወዳደሩ ዘለዉ ተቐዳደምቲ ኩሎም ግዜ ከይከሰሩ ብሓባር ሕንጻጽ ረጊጾም። ሸሞንተ መድረኻት ሸፊኑ ንዘሎ ውድድር ቮልታ ስጳኛ፣ ኮሎምቢያዊ ስቲቫን ቻቨዝ ካብ ክለብ ኦሪካ ግሪኔጅ ብ31 ሰዓትን 12 ደቂቕን ይመርሖ ኣሎ። ብዘይካዚ ስቴቫን ቻቨዝ ንውድድር ቀጠልያ ማልያ እውን ብ70 ነጥቢ ይመርሖ ኣሎ። ውድድር ቮልታ ስጳኛ ካብ 1275 ኪሎ ሜተር ተጓዒዙ፣ ናይ ቀዳማይ ሰሙን ንጥፈቱ ሰንበት 30 ነሓሰ 168.3 ኪሎ ሜተር ድሕሪ ምሽፋን እዩ ክዛዘም።